حق حزمو عمن قد حرس زبل بحاهلا سقيلو نمسلا نقل عالم استقمت أنبر عمري زلو يمثلن مخنياتو أبزح الزقزة كل سب كاب حق يرحقو نحلينو عرفتي كحسبه نتقمو زقو عزلو بزح فطور سبز حيا نايلو مجزة قرم زبلكاكو اتحق الزاربن سلا حق زنبرن سب كم عشان قبنيان النات قطرة اتقنزب إلو نحق قريفو بحصوت زنبر سب كعا زخبرلو زمنينا بزيحنا بتعمي زاقرم أبزح الزسعات سلا حق إلو زنبر سب وحديو كابزوم وحدات سبات زيون اندرياس حدا ينيرو اندرياس نحق خنبر زدلن زتعرن سابيو كنا خاء نزدليتون حسابون إننا نزقو بحلفلو إننا تقدد زي كونا خسرح يقدد اندرياس زتولد بقات عمي نيرو سب كميلو بقات عمي ولد تبلو متخونو كنا خاء اندرياس كيت حسبن حلوة نابيوت ولدون نابز على من مزيو أبونا الديون بفقر مبر بحدار أي أمنون نيرم فقر نحلوة حدار نتاي كباري حدار فقري النسيون نابلو كي تمرعو بحدا زنبرو زنبرو فقرات يم نيرم عديو مسبقو زتفعلتت كابجز آن السرحيلا نابكالي عدي مسكدتي نيرو مسؤون أب سرح انتراخبو أب حد زر قوان ناي فقر هيوت جمرو ناف فقر زأتولو كالتفهم بمنبارم بقلت أفقم كل سابي تقرمو نيرو نزحتي أسابوون نبؤوني جيزيو سمنوئتي يدليوا النابلا يحميم نيرو بتنقرقنا بأنصاري نيرو نسو بتعمي زفكرا زنبرون فقرون كعا بقلتي سلا زنبرا كل سابي زفلت نيرو سرحو منا سرحوون كعا بزي من مكال كيدان أب حدا جزا خوينم بحدا ينبرو نسا نايت انسمك كلاخالي مدحانيت إنا تدغمتوون كعا ركبي فتزمو بزوحنا تقراربو نناي وشتم إنا تفعلتون تخدو نسوق للزبالة بروغرام جيروم قال كيدان نخقاسو حتى قربلا انت نساقنا بحدار يتأمن النيرا زلنا نؤخليو بروغرام مكبار رأيو لي مباليو إنا بلت نحطو تنزقو نسوون نجليتا نخمال الشيبلا كلتي أمس تسمامو قلو نجار نيرو نسو خاء ولاد نزيم ولادي نيرو كلتي أم أفتزنا برولو ساعات ولاد وليدهم كالي اجنك أتكو السخو أيدالي نيرم لازم مخنيات كعا نسا مكلا خالت انسي تتأكم بخمزي انت نبروكن حدا معالتي نسا اتمكلا خالت انسي تيتتقمت حدرات نزاني شعا معالت سحداتون زي تدالي نجاه تفترا كي داليو كي حسبو نحلو نسا تنس حزت نسفلتو أمانكو خلتيهم عبي قنصة على كلتيهم نناتهم كزاربو كسمامو عيكالون أمو دعتان السو نتتنسي نختان تسلو خمزن لوا أتنققا قريفوا ونكدا أفتتنبرا لو خبابي انس من التسأل زتخل كلت رح سيكونس انت تتحيس كاون كم عبيون جليو ما حستان تم خرهتن لسانة فرار حقا زحسبتو قريفاون كعا نخت والدو السند نزو السنة زي مسوى السند أفكاري دبت كي نقرا نتعد لغيقو قريفو وخدا بين خوينا خعا لإندرياس ولدت إندرياس بخمز خيط حسبست ولد نخموت تفريد وزنبرا سبينيرو بين خوينا بتعمينا خبدا كتعبية جمرت أو حدا معلتي كلتا سلست عينت سرح الناس رحت بستخعلا زدليو نجر إنا جبرت إنا مالئت اللعباتو إندرياسون كنا كبقول عناتو قدي فتقاري نزوح لبل حالية زلقسلو خوينوس بقى بنشتن يو زردو نشتن عبي مسفلة بينو أبجز وخوفيلو يصبع عديو إن عبي لان تخيد دسبلا عبيو ما مايلون تتوعا عبي زخونا حقوسي يسمعا بحلوف زوها السنتو إن حقوسا خاء انكو عيوراتكو انكو عون اي قتلكو ويلات حقوسات اندرياس إن عبين تخيد فولينا مزحف كلات نيرو رأسو فتان كمخانو ستلعلا
بنقسنت ادميو دس بحالت قطمتات يصحف نيرو ان عبين تخيد كا عنقص مس عنقص ان دمامره دزبلو فطراو درساتات يصحف كنا خا اتزنبرلو خبابي بطعم صبيب كتما بمنبارو سرخو زرئلو مدرخ كونه زبرتاتو عصبي نبرن اندرياس كنا نسمعيتو يلو سقيلو يصحف حدا معلتي كلهم صحفاتو ناب سرح كوصኦም ينابله بمحسابو ون مصحفو ايقارصل اندرياس بتمرتو نفوع بمنبارو صبق وصيت امصيو ناب يونيفرسيتي بصحه زبصحو يونيفرسيتي كم عدل اب አዲስ አበባ ዩኒቨርሲቲ ነይሩ በዚ ነገር بጣዕሚ ተሐጊሱ اندرياس زحጎሶ ነገር ዩኒቨርሲቲ መጽሑ ዘይኮነስ ስርሑ ካውጸሉ ዝኽእል ቦታ ብምዃኑ ነይሩ ናብ ዩኒቨርሲቲ ኣትዩን ከዓ ጆርናሊዝም መረጸሞ ናይ ጋዜጠኝነት ትምህርቱ ኢሉ ጀመረ اندرياس ካብ ዘለዎ ናይ መጽሐፍ ክእለት ብተወሳኺ ናይ ጋዜጠኝነት ኣዘራርባውን ይኽእል ስለዝነበረን ነቲ ሙያ ብጣዕሚ ፎቶ ስለዝነበረ እዩ ናይ ጋዜጠኝነት ትምህርቱ ጀሚሩ ኣብ ዩኒቨርሲቲ ትምህርቱ ምስ ኩሎም መምሃራኑ ስጡም ዝኾነ ቅርርብ ነይርዎ ዝነበሮ ብቕዓት ኩሎም ስለዝፈልጡ ከዓ ኣብቲ ዩኒቨርሲቲ ንዝሕሉ ኢንፎርሜሽናት ንሱን ክቅርብ ይግበር اندرياس እንተዛረብ ኣቃሚምካ መጽሐፍ ጥራሕ ዘይኮነስ እንተዛረብ ንኹሉ ሰብ ይስሕብ ድምፁ ንእዝኒ ዝጥዕም ዓይነት ድምፂ ነይሩ ብኸምዚ እናተምሃረን ሓለወ ሓደ መዓልቲ ናይቲ ሃገር ናይ ሬድዮ ጣብያ ንኸዘራርቦ ይዕድሞ اندرياس እንታይ ከም ዝደለዮ ስለዘይተረድአ ስቂሉ ኸደ ከይዱ እንተዛረብዎ ግና ከኣምን ኣይከኣለን እቶም ሬድዮ ጣብያ ንእንድሪያስ ከም ዜና ኣንባቢ ገይሮም ንኽቆፅርዎ ከም ዝደለዮ ምስ ነገርዎ ኣመና ይተሐግሱ ሓጎሱ እውን ወሰነ ይነበሮን ብዛዕባ ደሞዙ ከይተጨቃጨቐ ከዓ ብሓሳቦም ተሰማምዐ ንሶም እውን ይግብኦ እዩ ዝበልዎ ደሞዝ ነገርዎ እሞ ውዕለ ኣሲሩ اندرياس ስርሑ ጀመረ ጎና ጎኒ ትምህርቱ እውን ንኡ እናሰርሐ ብጽቡቕ ትምህርቱ ዛዚኑ ጠቕሊሉ ናብቲ ስራሕ ኣተወ መጀመርታ ዝመጸሉ ሓሳብ ኣቀናቢሩ ጽሒፉ ዜና ዘቕርብ ዝነበረ ድሓር ግን ትምህርቱ ምስ ወድአ ካብቲ ኢሉ ባዕሉ ንዓከበ ከቕርብ ጀመረ اندرياس ሓንቲ ነገር ይደሊ ነይሩ ንሱ ከዓ ዘለዎ ግጥምታቱን ድርሰታቱን ናይ ምቕራብ ዕድል ይደሊ ነይሩ ሕዚ እውን ሙሉእ ብሙሉእ ዋላ እንተዘይኮነ በቶም ናይ ተሐድሶ ክፍሊ ገይሩ የቕርቦ እዩ እቲ ዝነበረ ሓላፊ ንእንድሪያስ ብጣዕሚ ዝፈትዎ ዝኾነ ጥቕማ ጥቕሚ እንተሃልዩ ቅድሚያ ንእንድሪያስ እዩ ዝህቦ اندرياس እውን ሓላፊኡ ከም ዝፈትዎ ስለዝፈልጥ ንኡ ከሕጉስ ዝኽእሎ ስራሕቲ ኣትኪሩ ይሰርሕ اندرياس ካልእ ዘሐጉሶ ነገር ነታ ኣብ ጽቡቕ ኩነታት ዘይትርከብ ንኡ ክትዕቢ ብዙሕ ከርተት ንዝበለት ሓጋዝ ዘይብላ ንኡ ንዛዕበየ ተዲኡ ንምሕጋዝ ብምብቅኡ ተሓጓስ ወሰነ ይነበሮን ኩሉ ግዜ ይሕግዛዩ ካብታ ዝኽፈላ ክፍሊት ነዲኡ እናመቐለ ሕጉስ ኮይኑ ይነብር ዘለዎ ሰሓቢ ስለዝኾነ ኣብ ሓፂር ግዜ ብዙሓት ሰማዕቲ የፍርዩ ዜና ንኸቀናብር መጀመርታ ናብ ብዙሓት ቦታታት ይዝኸይድ ብኡ ዝተለዓለ እውን ከዓ ምስ ብዙሓት ሰባት ይፋለጥ እዩ ሓደ መዓልቲ ግና ካብ ዝረኸቦም ኩሎም ሰባት ዝተልፈለየ ሰብ ረኸበ ካብ ሓደ ናይ መንግስቲ ቢሮ ሓበሬታ ደልዩ ይኸይድ እሞ ቀጢሉ ናብቲ ናይ ሓላፊ ቢሮ ይኸይድ ናብኡ ምስ ቀረበ ኣብቲ ጎኒ በሪ እትርከብ ፀሓፊት ናይቲ ሓላፊ ይርእያ ምስ ረአያ ሓንደበት ልቡ ሕርመቱ ወሰኸ ማንታ ወቃዐት ብዝተሰምዖ ሓንደበታዊ ስምዒት በቃ ግራና ኣተወ ናብኣ ጽግዕ ኢሉ ንሰላምታ ኢዱ ዘርግሐላ እዛ ፀሓፊት ሳሮን እያ ትበሃል ኢዱ ምስ ዘርግሐላ ቀሰቢላ ኢዳ ሰደደትሉ እሞ ንሰላምታ ተጨባበጡ እቲ ልስሉስ ኣእደዋ ኣብ ኢዱ እንትዓርፍ ዝኾነ ናይ ሓጎስ ስምዒት ተሰምዖ ከይተረድኦ ከዓ ዓይና እናርአየ ኢዳ ሒዙ እንትጸንሕ ንሳ ኢላ ካብ ሓሳቡ ኣበራበረቶሞ يقريتا حاتيتو نت حلافي كركب كم زدلي نجرا أقعد عم خوينو اتحلافي سلا زينبرا لجحر ساعات قطرتو اندرياس بملك عنا تجرمن
ጠሊቁን ሓሰበን ናብ ስርሑ ኣምርሐ ናይ ቀትሪ ዜንኡ እንተቐርብ ሙሉ ብምሉእ ሓሳቡ ኣብ ሳሮን እዩ ነይሩ ብሓንቲ ግዜ ምጥምማት ክንድኡ ስለኣ ምሕሳቡ ኣገሪምዎ እዩ ኣብ ዝነበሮ ናይ 5 ዓመት ናይ ዩኒቨርሲቲ ፃንሒቱ ፍቕራዊ ርክብ ዝበሃል ከይመስረተ ይሓሊፍዎ ብዝነበሮ ግኑን ስም ብዙሓት ብድፍረት ናብኡ ቀሪበን ፍቕራዊ ሕቶ እንተቕርባሉ እንተንሱ ግና ንሕቶአን እናነፀገ ብነፃነት ትምህርቲ ወዲኡ ሎሚ ግና ንሓንቲ ግዜ ዝረአያ ጓል ክንድኡ ምሕሳቦ ገረሞ ሳሮን ድሕሪ ሰዓት ምፃእ ብዝበለቶ መሰረት ናብቲ ቢሮ ኸደ ዳጊሙ ንሳሮን ስለ ዝረኸባ ከዓ ኣመና ደስ በሎ ሳሮን ምምፃእ ናይ እንድርያስ ምስ ረአየት ኮፍ ኢሉ ንኽፅበዮ ነገረቶሞ ናብ ስራሓ ኣተወት እንድርያስ ኣብቲ ወንበር ኮፍ ኢሉ ንናይ ሳሮን ገጽ እዩ ዝርኢ ነይሩ ብመልክዓ እናተገረመ እውን ኮፍ ኢሉ ምፅባይ ጀመረ ኣብ መንጎ ናይታ ጸሓፊት ስልኪ ፀውዐት እሞ ኣልዕለታ እቲ ደዋሊ እቲ ሓላፊ ኣይ ነይሩ እቲ ሓላፊ ብስራሕ ምኽንያት ከም ዝገሸን ከም ዘይመፅን ነገራ ሳሮን ንእንድርያስ ፀዊዓ ምስ ነገረቶ ካሊእ መዓልቲ ንኽመፅእ ሓቢራቶ እንድርያስ ከዓ እንተመፂኡ ንኽሓተኪ ካብ ዝደክም ኢሉ ስልክ ቁፅራ ተቐቢልዋ ኸደ ስልካ ተቐቢሉ ናብ ገዝኡ ኸደ እሞ ንምሸቱ ደወለላ ሳሮን እቲ ስልከ ሓዲሽዋ ተቐዳዲማ መን ክብል ምስ በለት እንድርያስ መንነቱ ገለጸላ ድሓር ነቲ ሓላፊ ክሓቶ ዝደለየ ነገር ንኽሓታ ንባዕላ ቆፀራ እሞ ንፅባሒቱ ተራኺቦም ዘድልዮ ነገር ሓቲትዋ ተፈላለዩ እንድርያስ ካብታ ናይ መጀመርታ መዓልቲ ተሒዙ እዩ ናብ ልቡ ኣትያ ነይራ ብዛዕባ ዝፈልጦ ነገር ብዘይምህላው ግና ቀሲሉ ንምፅራይ ሓሰበ መዓልቲ እዮም ዝደዋወሉ ሳሮን እውን ንሱን ትድውለላ ኣመናይ ደስ ዝብላ ኩሎም ነንባዕሎም ተፋቂሮም እናሓለው ኣውፅኦም ንምግላፅ ግን ይፈርሑ መቸም ከዓ ንኩሉ ግዜ ኣለዎን ድዩ ሓደ መዓልቲ ፈጣሪ ንእንድርያስ ድፍረት ሂብዎ ከይዱ ሓተታ ሳሮን ፍቕራዊ ሕቶ ናይ እንድርያስ ምስ ሰምዐት ኣመናት ሓጎሰት ካብታ ዕለት ከዓ ደስ ዝብሉ ፍቁራት ኮኑ ናይ ክልቲኦም ዛንታ ዝሰምዐ ብጣዕሚ ዝግረም ኣብ ሓፂር ግዜ ክልቲኦም ምፍቃሮም ሰበይቱ ሓጠሉን እንተንሶም ግና ሰብ ዝበለ ይበል እንዳበሉ ስቂሎም ፍቅሮም ይገብሩ ብኸምዚ እንትቕፅሉ እንድርያስ ኣብቲ ሬድዮ ጣብያ ካልኣይ ስራሕ ተወሰኾ እቲ ናይ ተሓድሶ ክፍሊ ዝነበረ ወዲ ስለ ዝወፀ ንእንድርያስ ኣእተውዎ በዚ ከዓ ብጣዕሚ ተሓጎሰ ብኡ ልክዕ ደሞዙ ወሰኽ ተገበረሉ እሞ ጽቡቕ ክሰርሕ ጀመረ ምስ ሳሮን ፍቅሪ መስሪቶም ከባቢ 1 ዓመት ምስ ገበሩ ንኽምርዓው ተሰማሚዖም መርዓ ፈጸሙ እሞ ሓዳሮም መስረቱ ንሳ እናሰርሐት ንሱ እናሰርሐ ከዓ ብጽቡቕ ሓዳሮም ይመርሑ እቲ ሬድዮ ጣብያ ኣብ ጽቡቕ ኩነታት እናሃለው እቲ ሓላፊ ተቐየረ እንድርያስ ብጣዕሚ ሓዚኑ ክልቲኦም ብጣዕሚ እዮም ዝፋተው ነይሮም እቲ ዝመፀ ሓላፊ ግና ኣንጻር ናይ ተወድዩ ማለተይ ለናቱ ጥቕሚ ንኡ ዝጠቕሞ ዓይነት ነገር ጥራሕ እዩ ዝገብር በቃ ኣብ ስርሖም እውን ጣልቃ ምእታው ብጣዕሚ ይስፈቱ ዝኣምነሉ ከይሰርሑ መጀመርታ ንኸርእይዎ ብምግባር ዝቕየር ቀይሩ ይህቦም በዚ ነገር እንድርያስ ደስ ክብሎ ይከኣለን እንድርያስ ብባሕርያቱ ዝኣምነሉ ነገር ምግባር ይስፈቱ ነይሩ ሕዚ ግና ካብ ናቱ ወፃኢ ኮይኑ እቲ ሓላፊ ካብ መንግስቲ ሞገስ ንምርካብ ይዝጓዓዝ ጽቡቕ ሰሪሑ ተባሂሉ ክሽለም ድሌት ነይሩ በዚ ዝተለዓለ ከዓ ዝተፈላለዩ ናይ ሸፈጥ ፕሮግራማት የዳሉ እሞ ዘይተሰርሑ ተሰሪሖም እናበለ ናይ ሓሶት ሓበሬታ ይህብ የመሓላልፍ በዚ ነገር እዚ ህዝቢ ነቲ ሬድዮ ጣብያ ዝነበሮ ኣረኣእያ እናተቐየረ ኣድማፂ ይስእን ኣብዚ ገዛ ናይ እንድርያስ ድምፂ ኣብቲ ህዝቢ ተቐባልነት ስለ ዘለዎ እቶም ፕሮግራማት ንሱ ከቕርቦም ይሕተት መጀመርታ ኣየቐርብን ኢሉ ዋላ እኳ እንተነበረ ድሓር ግን ብዘይ ደሞዝ ምንባር ከቢድ ከም ዝኾነን ነታ ኣብ ፀገም ዘላ ወላዲቱ ንምሕጋዝ ብሓሳቦም ተሰማሚዑ ነቲ ፕሮግራም ከቕርብ ጀመረ ንሱ ምስ ኣቕረበ እቲ ህዝቢ ንእንድርያስ መዘራረብ ገበሮ እዚ ነገር ናብ ሳሮን እውን በፂሑ ንእንድርያስ ኣዕለለቶ ዘይኮነ ሓበሬታ ንህዝቢ ተመሓላልፎ ኣለኹም
ንምንታይ እናበለት ትሓቶ ንሱ ከዓ ብዘይ ፍቃዱ ከም ዝኾነ ነገራ እቲ ነገር እናተደጋገመን ትመጽእ ሳሮን ነቲ ስራሕ ገዲፉ ንሳ ብተምጽኦ ገንዘብ ንኽመሓደሩ ትሓቶ ንሱ ከዓ ናይ ሳሮን ኣታዊ ብዙሕ ስለ ዘይኮነ ንስርሑ ምግዳፍ ኣይመረፀን ቀስ ብቐስ ነቲ ፕሮግራም ንምግዳፍ ሓሳቡ ግና ኣይሰመረሉን እቲ ሓላፊ ዝደልዮ ነገር ብዘይ ምርካቡ ነቶም ፕሮግራማት ኣጠናኺሩ ቀጸሎ እንድርያስ ኩሉ ነገር ስለ ዘጽልኦ ሓደ መዓልቲ ነቲ ሓላፊ ንምንታይ ናይ ሓሶት ሓበሬታ ነመሓላልፍ ንምንታይ ክብል ሓተቶ እቲ ሓላፊ ከዓ ከምኡ ኸይገበርና ደሞዝና ኣይንውስኽን ብዙሕ ገንዘብን ሽልማትን ንኽንረክብ ከምኡ ክንሰርሕ ኣለና ክብል መለሰሉ እንድርያስ ብዘረባ ሓላፊኡ ኣመና ሓዘነ ሰብ ንቕርሽን ሽልማትን ኢሉ ሓቂ ገዲፉ ሓሶት እንተጋወሕ ምርኣይ ዘጽልእ ነገር እዩ እቲ ህዝቢ ከዓ ነቲ ሬድዮ ጣብያ ብምጽልኡ እንድርያስ ነቲ ስራሕ ክገድፎ ወሰነ ናይ መልቀቂ ወረቐት ኣእትዩውን ካብቲ ስራሕ ብፍቃዱ ለቐቐ ሳሮን ነቲ ናይ ሓሶት ሓበሬታታት ጸሊኣቶ ስለ ዝነበረት ሰብኣያ ካብቲ ስራሕ መውፅኡ ኣመና ሓጎሳ ብልክዕ ሓደ ሰብ ንገንዘብ ኢሉ ሓሶት ካብ ዝምስክርን ካብ ጌጋ ሓበሬታ ዘባዝሕን ሓቅና ተዛረበ ኣብ ትሑት መነባብሮ ምንባር እዩ ዝሓይሽ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ነዚ ዛንታ እንተዳፈትኹምዎ ላይክ ግበርዎ ነዚ ቻናል ሓደሽቲ እንድሕር ዳሕልኩም ሳብስክራይብ ብምግባር ነታ ናይ ደወል ምልክት ብምንካ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ኣብዚ ቻናል ሓሳብ ርእቶ እንተዳሕልኩም ኣብ ናይ ኮመንት መጽሐፍ ቦታ ሓሳብ ርእቶኹም ክትገድፉልና ትኽእሉኹም ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ